سلام سلام كميل سنخو فتوات تخاتلتنا ببزلتكم سلام كونكم لا تمنخو ابنالهم برداد ما بتاع مزارا وكيزلو امونغو ايتيوبيان ايرتران تفاتير زلو حيال وطري سدما ايتيوبيان سراوت ايرترا كاب مريتنا وصو زبل متنكراتا هيبالا كمون بزعبا غداي قي بحرين حنتقاملو اينا كتبل ايتيوبيان اب ايرترا لو داب زلا خطو بزعبو دما ايرترا عصفا ملاسني ايتيوبيا ام محلاليفالا بزعبا زدما بحادو قينا كنرينا كابز مصا دما بوليتيكينيا جوهر محمد دما ابي مس ايرتران تግራይ ንኽዋጋ ዓቕሚ የብሉን ዝብል ሓደ መልእኽቲ እሕሊፈሎ ብዛዕባ ዝውን ብሓደ ኮይና ክንሪና ካብዚ ምውፃእ ድማ ስታሊን ድማ ብዛዕባ ኣብ መንጎ ኢትዮጵያን ኤርትራን ተፈጢሩ ዘሎ ሓያል ወጥሪ ብዛዕባኡ ስታሊን ሓደ ዓብዪ ሓበሬታ ኣካፊለሎ ብዛዕባ እዚ ድማ ብሓደ ኮይና ክንሪና ከምኡ ድማ ነዚኦም እውን ካልኦት ዝመሳሰሉ ትሕዝቶታት ሒዘልኩም መፅ ኣለኹ ክሳብ መወዳእታ እዚ ቪድዮ እውን ሓቢርኩም ንፅንሑ እሽሞ ፍትዋት ተኸታተልትና ቀዳማይ ቪድዮ ድማ መንግስቲ ኢትዮጵያን ሰራዊት ኤርትራ ካብ ልዕላዊ ግዛዕትና ውፁእ ዝብል መጠንቀቕታ ብዛዕባኡ ኤርምያስ ሓደ ስፍሕ ዝበለ መልእኽቲ እንዳሕለፈ ይዝርከብ ዘሎ ኤርምያስ ብዛዕባ እዚ ድማ ሓንቲ ቪድዮ ሒዘልኩም መፅ ኣለኹ እስኪ ነዚ ቪድዮ ድማ ናብ ኩሉ ሰባት ንክትበፅሕ ላይክ ሼር ብምግባር ክንጀምር ፌደራል መንግስቲ ኢትዮጵያ ሰራዊት ኤርትራ ካብ ሉዓላዊ ግዛት መሬት ኢትዮጵያ ይውፃእ ይብላሎ ትማሊ ንውድብ ሕቡራት ሃገራት መራሒ አንቶኒዮ ጉተረዝ ሰራዊት ኤርትራ ኣብ ትግራይ ኣሎ ኣብ ኢትዮጵያ ኣሎ ምስተባሃለ የለን በፍጹም እናበለ ብዛዕባ ኤርትራ ብምስጋናን ብመመረቕታን ኣብ ፓርላማ ተጠሊዑ ዝዛረብ ዝነበረ አብይ አሕመድ ሕጂ ከዓ ሰራዊት ኤርትራ ካብ ኢትዮጵያ ግዝአት ይውፃእ አበይ ዘሎት ናይ ኢትዮጵያ ግዝአት ኢትዮጵያ አበይ እዩ ዘሎ ሰራዊት ኤርትራ ኣብ ትግራይ ኣሎ እንተደኣ ኮይኑ ክልላዊ መንግስቲ ትግራይ ፕሬዝዳንት ጀነራል ታደሰ ወረደ መግለጺ ከውፅእ ዝጽበ ምክንያቱ ትግራይ አካል ኢትዮጵያ ይኮነትም አካል ኢትዮጵያ እያ ክንብል እንድሕር ኮይና ኣብ ፌደሬሽን ምክር ቤት ኣብ ፓርላማ ኣብ ናይ ፌደራላዊ ትካላት ኣብ መከላኸያን ኣብ ተፈላለዩ ቦታ ተጋሩ ክህሉ ነይርዎ ብዛዕባ ትግራይ ዝጣበቁ መንበር ትግራይ ሒዞም ኣብ ፓርላማ ኮፍ ኢሎም ብዛዕባ ህዝቢ ትግራይ ሕቶ ዝሓቱ የለን ሕጂ ንትግራይ አካል ኢትዮጵያ እያ ይብላሎ ሕሶት አካል ኢትዮጵያ ዝገብራ እንድሕር ኮይኑ መጀመሪያ ብሕጊ መንግስቲ ኢትዮጵያ መሰረት ምዕራብ ትግራይ ናብ ዋናታቱ ናብ ህዝቢ ትግራይ ክምለስ ኣለዎ ምዕራብ ትግራይ ህዝቢ ትግራይ ተፈናቂሉ ገዛ ከለዎ ገዛ ሲኢኑ ፋሕብትን ኣብ ዝበለሉ እዋን ብዛዕባ ምዕራብ ትግራይ ዘይተገደሰስ ብዛዕባ ኣብ ትግራይ ዘሎ ሰራዊት ኤርትራ ኢሉ ኣብ ትግራይ ዘሎ ዘይኮነስ ኣብ ኢትዮጵያ ዘሎ ኢሉስ ትግራይ አካል ኢትዮጵያ እያ ንኽብል ፍትናሎ ዝገርም ነገር ንሱ እዩ አዳነች አበበ ይኹን ዋላ ፊልድ ማርሻል ብርሃኑ ጁላ ተደሊኹም ሃገር ኩኑ ሓጽበሉ ጥፍኡ ብትንበሉ ይብሉ ከም ዘይነበሩ ሕጂ ከዓ አካልና እያ ኢሎምሲ ኢትዮጵያ ኢሎም አለው ንትግራይ ሶ አነ ገለገለ ተጋሩ ሶሪ ብጣዕሚ ዝሐዝን ተማሊ ሰራዊት ኤርትራ ኣብ ትግራይ ያሎ ክበሃል ከሎ የለን እናበለ ንህዝቢ ትግራይ ክጭፍጨፍ ምእንትን ኣብ ፓርላማ ኮይኑ ህዝብን መንግስትን ሃገር ኤርትራ ይቀንየልና ነዚ ክንጻረፍ ነዚ እንታሽም ክንብል ገለመለ ኣይንኽእልን ታሪካዊ ጽቡቕ ይብል ከም ዘይነ እሱ ዘክሩ መጀመሪያ እዛን በዓል ጌታቸው ረዳን ጻርቃንን ደግፍኩም ምስ ብልጽግና ተሰርሑ ዘለኹም ብልጽግና ፈቲኹም ኣይኮነን ልክ ከምታ ኣብ ትግራይ ዝወረደ መከራ ኣብ ኤርትራውን ክትሪኡ ንሱን ተሪኢኹም በቃ እኹል ይልኩም ስለተሓስቡ እዩ ኣይከውንን እዩ ሕልሚ እዩ ብጣዕሚ ሕልሚ ካብዚ ምውፃእ ድማ አንጎሶ መብራህ ድማ ብዛዕባ ኢትዮጵያ ናብ ኤርትራ ዝለኣኸቶ ደብዳቤ ብዛዕባ እዚ ከምኡን ብዛዕባ እዚ ሓያል ወትሪ ኣብ መንጎ ኢትዮጵያን ኤርትራን ዝኒአ ናብ ዕማቕ ደረጃ ክብለፅሕ እዩ ሓደ መልእኽቲ እንዳሕለፈ ዝርከብ ዘሎ አንጎሶ መብራህ ብዛዕባ እዚ ድማ ሓንቲ ቪድዮ ሒዘልኩም መፅ ኣለኹ እስኪ ናብታ ቪድዮ ክሕልፈኩም ጉዳይ ሚኒስትር ኤርትራ ዑስማን ሳልሕ ዝተለኣኸ ሓደ ደብዳቤ ኣሎ ብርግጽ ሓደገኛ ዝበሃል ዓይነት መጨነቕ ዝበሃል ዓይነት ደብዳቤ እዩ ንኤርትራ ዝኸስስ ማለቱ ዘለኹ ውጥረት ዘባኣስ እዩ እዚ ንዓኹም ክነግር ከለኹ ንእሽተይ ስክፍ እዩ ኣለኹ ሕዚ ምክንያቱ ዘለኹ ትፈልጥዎ እምበር ማለት
ሓበሬታ ምርካውን መሰል ስለ ዝኾነ ክትፈልጥዎ እውን ስለ ዘለኩም ይምበር እቲ መግለጺ ዳርጋ ናይ ኩናት ኣዋጅ ዝመስል ድንበረይ ብኤርትራ ብተደጋጋሚ ይተሓስሎ እዩ ዝብል መንግስቲ ኢትዮጵያ ኣብ ድንበር ምስ ዘለው ዕጡቃት ድማ ኮይኑ መንግስቲ ኤርትራ ነቶም ዕጡቃት ይሰርሕሎም ምስኦም ተሓዋዊሩ ንዓይ ከጥቅዕ ይሰርሕሎ ዝብል ክስ እዩ ከሲሱ ዘሎ መንግስቲ ኢትዮጵያ ናብ ኤርትራ ልእኽዎ ደብዳቤ እምበር ብርግጽ ንዓለም ዝተለቃለሐ ደብዳቤ እዩ ምባል ይከኣል ኤርትራ መሬት ወሪራ ሒዛትኒ ዝብል ብርግጽ እቲ ደብዳቤ ውስብስብ እዩ ምስ መን ዕጡቃት ዝሰርሕ ዘሎ ዝብል ግልጽ ኣይኮነን ካሊእ እውን ድንበር እውን በበይ ዝብል ብግልጽ ዘይኮነስ ማለት ኖርዝ ኢስተርና ኖርዝ ዌስተርን ይብሉሎ ሰሜናዊ ምብራቅን ሰሜናዊ ምዕራብን ኢትዮጵያ እያ ሒዛ ዘላ ኣብኡ ድንበር ወሬራ ሒዛ ህዝቡን ትውስኸሉላ ክሻዕ ህዝቢ ሒዛ ፀኒሓ እያ ትውስኸሉላ እያ ብዝብል እዞም ክስታት እዚኦም ኤርትራ ፀዊዖም ሰራዊቶም ካፍቱ ዘለዎ ናይ ኢትዮጵያ ሉዓላዊ መሬት ክውፅኡ ምስ ዕጡቃት ዝግበር ዘሎ ምንቅስቃስ ክደው ከብሉ ምስ ቶም ኣብኡ ዘለዎ ዕጡቃት ዝበልዎ መንግስቲ ኢትዮጵያ ዝበሎም ማለት እዩ እንድሕር ዝገበ ምስ መንግስቲ ኤርትራ ብዛዕባ ዓሰብ ይኹን ብዛዕባ ኩሉ ነገር ተረዳዲና ለክልቲኡ ህዝብታት ረብሓ ክንሰርሕ ንኽእል ኢና ግን ቅድመ ኩነት እዚኦም ቀዲሙ ክፍጽመሎ ካብ ሉዓላዊ መሬት ኢትዮጵያ ክወፅእ ምስቶም ዕጡቃት ዘሎ ደው ከብል ዝብል ሓደ ደብዳቤ ኣብ ማሕበራዊ ሚድያ ብጣዕሚ መነጋገሪ ኮይኑ ይቕጽለሉ ሕዚ ቅድሚ ደቃይቃት ማለት ትማሊ ዝተጻሕፈ እቲ ደብዳቤ ሎማዓልቲ ተሰራጭዩሎ ናብ ማሕበራዊ ሚድያ ናብ ኤርትራ ዝተላኸ ብግልጽ ደብዳቤ እዩ ስለዚ ማለት ብዙሓት ክስታት ኣለዎ ከምቲ ትፈልጥዎ ኤርትራ እውን ናይ ፕሮፓጋንዳ ልሳናቶም ጀሚሮም ኣለውቱ ናይ ኢትዮጵያ ታንክ ናረገጾም ገለ ዝመስል ሙዚቃ ናይ ኢትዮጵያ ባንዴራ ዘለዎን ታንክ ሰብላ ጓያ ዝብል ኣብ መንግስቲታት ኣብ ናይ ኢትዮጵያ ሚድያታት እውን መንግስቲ ኤርትራ ዝወቕሱ ዘዳኸሙ መረፃ ገይራ ዘይትፈልጥ ዴሞክራሲ ዘይብላ ዓዲ ገለ ብዝብል ንፕሬዚደንት ኢሳያስን ነቲ ዓድን ክወቕስዋ ኢኹም ትሪኡ ስለዚ ናይ ክልቲአን ውጥጥ ከይዱ ናብ ከምዚ ናብ ብደብዳቤ ምምልላስ እውን በጽ ካብዚ ምጻል ድማ ኤርትራ ድማ ብዛዕባ ኢትዮጵያ ናብ ኤርትራ ዝኣኸተ ደብዳቤ ብዛዕባኡ ድማ ኤርትራ ድማ ዓጸፋዊ ምላሽ ንኢትዮጵያ ኣመሓላሊፋ ብዛዕባ እዚ ድማ ሓደ ሓበሬታ ሒዘልኩም መጽ ኣለኹ እስኪ ናብቲ ሓበሬታ ክሕልፈኩም ኤርትራ ንኢትዮጵያ ምላሽ ይባላ እዚ በኢትዮጵያ ጻሕፈላ ደብዳቤ ኤርትራ ሓጢር ምላሽ ይባላ ኣብቲ ዛበቶ መግለጽ ድማ ሚኒስተር ጉዳያት ወጻኢ ኢትዮጵያ አንጻር ኤርትራ ዘቕርቦ ናይ ሓሶት ጠቐነ ንጥዑ ዕላማ ሰበብ ረኸን ብቐንኡን ትሕዝቶ ዘስደምም ኢላ ኤርትራ ሕጂ እውን ኣብ ከም ዝበለ ናይ ሕሱር ሓሶታት ማኣዲ ንዳዲ ንምኽዓውን ንፋስ ንምድባድን ከም ዘይትዕደብ ደጊማ ተረጋግጽ ኢሉ ሚኒስተር ዜና ኤርትራ ኣስመራ 9 ለካቲት 2026 ካብዚ ምጻል ድማ ስታሊን ድማ ብዛዕባ ኣብ መንጎ ኢትዮጵያን ኤርትራን ተፈጥሮ ዘሎ ሓያል ወጥሪ ብዛዕባኡ ስታሊን ሓደ ሓበሬታ እንዳካፈለ ዝርከብ ዘሎ ብዛዕባ እዚ ድማ ሓንቲ ቪድዮ ሒዘልኩም መጽ ኣለኹ እስኪ ናብታ ቪድዮ ክሕልፈኩም መንግስቲ ኤርትራ ብዕሊ ኣጠንቂቖሉ ጌዲዮን ጢሞቴዎስ ንሚኒስትር ዑስማን ሳልሕ ደብዳቤ ጽሒፈሉ ብዕሊ ናይ ኣብይ ኣሕመድ ደብዳቤ ማለት እዩ እዚ ናብ ናይ መወዳእታ ነገር ዝመጽእ ንዓለም የፍልጥ ኣለኹ መሬተይ ተጎቢጥ ኣለኹ ኣብዚ ቅንያት ድማ ናብ መሬተይ ናብ ሰሜን ኢትዮጵያ አካባቢ ሰራዊት ኤርትራ ይኣተሉ ኢሉ ዕላው ክሲ እትየሉ ንዓመታት ሰራዊት ኤርትራ ትግራይ የለን ኣብ ኢትዮጵያ የለን እንዳበለ ዝኽሕል ዝነበረ ብልጽግና እዚ ነታ ንሱ ዝደልያ ውግእ መንታን ከጣጥሐሉ ዕላው ክሲ ጀሚሩ ኣሎ ብዛዕባ እዚ ዋና ሎማዓንቲ ኣብዚ ኢልና ነድህብ ከምኡውን ካብ መላ ኢትዮጵያ ዝግበር ዘሎ ወታደራዊ ምንቅስቃሳት ናብ ሰሜን ኢትዮጵያ ናብ ትግራይ አካባቢ ኩሉ ዝግዕዝ ዘሎ ኣብ ጎንደር ዘሎ መከላከያ ይውፅእ ኣሎ ክሳብ ህዳሴ ግድብ ተዘርጊሑ ዘሎ ናይ ኢትዮጵያ ሰራዊት ብምሉኡ ንሱ እውን ካብ ጅቡቲ ተጓዒዘን ዝነበረ ዓበይቲ ናይ ጽዕነት መካይን በእናገበረ ኣብ መንገዲ ንዓፈነ ኪዳ ወታደር ጻዕና ናበለ ብግዲ ናብ ሃገራዊ ግዳጅ ናበለ ይወስድን ኣሎ ካብዚ ምጻል ድማ ፖለቲከኛ ጆሃር መሐመድ ድማ ኣብይ ኣሕመድ ምስ ኤርትራን ትግራይን ንኽዋጋዕ ዓቕሚ የብሉን ክብል ፖለቲከኛ ጆሃር መሐመድ ሓደ መልእኽቲ የሕሊፍ ኣሎ ብዛዕባ እዚ ድማ ሓደ ሓበሬታ ሒዘልኩም መጽ ኣለኹ እስኪ ናብቲ ሓበሬታ ከሕልፈኩም ጆሃር መሐመድ ኣብይ ምስ ትግራይን ኤርትራን ናይ ምቅላስ ዓቕሚ የብሉን ክብል ገሊጹሎም እቲ ፍሉጥ ፖለቲከኛ ጆሃር መሐመድ ኣብ ሬዮት ሚድያ ኣብ ዝቐረበሉ እዋን ከም ዝገለጾም መንግስቲ ቀዳማይ ሚኒስተር ኣብይ ኣሕመድ ኣብዚ ሕጂ ዘለዎ ኩነታት ዘጋጥሙ
ዘሎ ዝተሓላለኹ ጸገማት ክጻወሩ ኣብ ዘይክእለሉ ደረጃ በጺሑ ከም ዘሎ ብምግላጽ ብፍላይ ጀዋር ብዛዕባ እቲ መንግስቲ ኢትዮጵያ ምስ ሓይልታት ኤርትራን ትግራይን ኣብ ተመሳሳሊ እዋን ከኣትዎ ሓሲቦ ዘሎ ግጭት ብዝምልከት ዝገበሮ ትንታነ ኣቓልቦ ብዙሓት ስሒቡ ይርከብ ኣሎ። ጀዋር መሓመድ ከም ዝበሎም ሓይልታት ምክልኻል ኢትዮጵያ ንዝሓለፉ 4 ዓመታት ከካይድዎ ብዝጸንሑ ተኸታታሊ ውግኣት ተዳኺሞም ኣለዉ። ኣብዚ ኩነታት እዚ መንግስቲ ኢትዮጵያ ብሓደ ወገን ምስ ኤርትራ በቲ ካሊእ ወገን ድማ ምስ ሕወሓት ኩናት ከካይድ ማለት ነፍሲ ቅትለቲ ክብል ገሊጹ ኣሎ። ኣብቲ ወተሃደራዊ ዓቕምን ሓይሊ ሰብን እታ ሃገር ፋሕ ኣብ ዝበለሉ እዋን ከምዚ ዝኣመሰለ ዓብ ቁማር ውግእ ውፅኢቱ ውድቀት ዘስዕቢ ክብል እውን ገሊጹሎም። ኩናት እንተተፈንጂሩ ዋጋ መናባብሮታት እታ ሃገር ነቲ ህዝቢ ናብ ዓመፅ ዝመልኦ ናዕቢ ክደፍኦ ክብል እውን ተሰሚዒሎም። ብምቕጻል ፖለቲካዊ ባደነት ዘለዓለ ኮይኑ ውሽጣዊ ጸገማት ኣብ ዞባ ኣምሓራን ኦሮምያን ዝካየድ ዘሎ ግጭታት ኣቓልቦን ዓቕምን መንግስቲ መቒሎም ከም ዘለዎ እውን ገሊጹሎም። ካብዚ ብምቕጻል ድማ ኣቶ ኣማኑኤል ሰፋ ድማ ብዛዕባ ዝኒሄ ህልው ኩነታት ትግራይ ሓደ መልእኽቲ እንዳሕለፈ ዝርከብ ዘሎ ብዛዕባ እዚ ድማ ሒዘልኩም መጽ ኣለኹ። እስኪ ናብታ ቪድዮ ክሕልፈኩም። ህዝቢ ትግራይ ንህልውኑን ድሕንነቱን ኢሉ ዝሃነጾ ውዳበ እዩ። መጀመርያ ብዲዲአር መጽዮም እሞ ዲዲአር ኮንዲሽናል እዩ ኣብ ባይታ ዘሎ ሰላምን ድሕንነትን ናይቲ ህዝብን ትረጋገጽ ይፍጸም እዩ ዝብል ብስርዓት እዩ ዝኸይድ። ኦኬ ከምዚ እናገበርና ንሕና ንመተኣማመኒ እናፈጸምና ክንከይድ ድልዋት ኢና። ግን ብሓደ መዓልቲ ዕጥቀፍቲ ሽኻ ምብታን ዝበሃል ግን ህዝቢ ትግራይ ሓዲግዎ ተበቲኑ ክበሃል እቲ መስዋዕቲ ዝኸፈለሉ ዕላማ ኣበይ ኣትዩ ክበሃል እቶም ስምምዕ ፕሪቶርያ ዘሎ ጉባኤ ኣበይ ኣትዩ ክበሃል ከምኡ ይኸይድን ክንፍጽም እግሪ ብእግሪ ግን ንስኻትኩም እናፈጸምኩም ኪዱ ኣይገብርዋን። ንሳ ምዃና ምስ ኣበየት ናበይ ኣትዮም ዕጡቕ ሓይሊ ኣብ ዓፋር ነብገለ ናብ ኣገውን ኣኪቦም እዙይ ንህበካ ኣለና እዙይ ንህበካ ኣለና እናበሉ ሰብ ከስልሉ ሰብስ ከም ከልቢ ብምስላል ክውሰድ ተሓሳብ ረእዮም ብኸምዚ ደረጃ ትግራዋይ ተተኻኢሉ እውን ትግራዋይ ክጣፋእ ባዕሉ ንባዕሉ ክጣፋእ እዚ ኣብ ዓብዪ ብሄራዊ ውዳበን ኣብ ሰራዊት ትግራይ ዝግበር ዘሎ እዩ። ኣብ ሕወሓት ረእዮም 50 ዓመት ዝገበረ ውድብ ብሄራዊ ጽላል ናይ ህዝቢ ትግራይ እዩ። ጸገማት እንተሃልይዎ ኣብ ህዝቢ ትግራይ ኮይኑ ጸገማቱ ይፈትሕ። ህዝቢ ትግራይ እንተደልዩ ይብትኖ እንተደልዩ የጽንሖ። ህዝቢ ትግራይ እዩ ክገብር ዝኽእል። ግን ነዚ ውዳበ እዚ ነዚ ጽላል ዝኾነ ውዳበ እዚ ከመይ ገይሮምዎ ኣለዉ ከመይ ይኸደ ኣለዉ እሱ ጥራሕ ኣይኮነን። ብጣዕሚ ልቢ ዘይብላ ሚድያታት ኣለዋ። ሚድያ ባይዘ ወይ ድምፂ ወያነ እኮ ናይ ገዛዕ ናይ ካብቲ ናይ ኢትዮጵያ እንታይ ዝበሃል ብሮድካስት ኣውቶሪቲ ገለታት ዝበሃል ዝወሃብ ወረቐት ወይ ፍቃድ ንሱ እኮ ኣይተመለሰሉን እኮ ሰዓት እሽሞ ፍትዋት ተኸታተልትና ናይ ልምዓት ትበረና ሓበሬታ ነዘይ መስ ነይሩ ክሳብ ቀጻሊ ብሓድሽ ሰንረኸብኩን ቪድዮ ምሳኹም ላይክን ባርኬት ርእሱ ሰናይ ግዜ